ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ፍቕሪ ክሕሸኒ እናበለ ብሙዚቀኛታት ተሰንዩ ክደርፍ ምስ ሰማዓቶን ምስ ረኣየቶን ግን ፍጹም ዓበደት። ኣብ ነፍሲ ወከፍ ወዲ ረዛን ዘውፅአን ቃላት እውን ተቐንዘወት። ነታ ደርፊ ሰለስተ ግዜ ደጋጊማ ሰማዓታ። ብኡ ኣቢላ ዘይሙማታ ተጣዕሰት። ብብኽያት ርእሳ ሓሚማ ንራብዓይ ግዜ ምርኣይ ስለ ዝሰኣነት ከኣ ብቐጥታ ናብ መደቀሲኣ ኸይዳ ኣብ ዓራታ ብጎቦ ኾይና ብኽያታ ቀጸለት። ብኡ ንብኡ ድቃስ ስለ ዝወሰዳ እውን ስድራኣ ክመጹ ኸለዉ ኣይሰማዓቶምን። እዋን ድራር ምስ ኣኸለ ግን ሃይከል መጽያ። "ረዘነት፣ ረዘነት፣ ኣቲ ረዘነት!" ብምባል ነቕኒቓ ኣተሰኣታ እሞ ኣዒንታ ሓቢጡን ቀይሑን ምስ ረኣየታ ሰንበደት። "እውይ፣ ኣቲ ረዘን ሓፍተይ! ዋ፣ እንታይ ደኣ ኾንኪ?" ድማ በለታ ናብኣ ጸግዕ ኢላ ብስምባደ። "ደሓን እየ፣ ወላ ሓደ ይኮንኩን ሃይከል ሓፍተይ። እቲ ልጅ ጥራይ ኣጥፍእለይ፣ ዓይነይ ይወግአኒ ኣሎ።" በለታ ቅልጥፍ ኢላ ኣዒንታ እናሓሰየት። "ዋይ፣ ሕራይ በሊ። ንዕናይ በሊ ድራር ቀሪቡ ክንድረር።" ብምባል ዋካ ማለት መብራህቲ ኣጥፋእትላ ሃይከል። "ክጸንሕ እየ ደሓን ሃይከል ሓፍተይ፣ ንስኹም ተደረሩ።" ምስ በለታ ኸኣ ሰላሕ ኢላ ወጸት ሃይከል። ልቢ ወለድ ዛንታ ወዲ ረዛን መበል 187 ክፋል። "እቲ ኣበዳ ገዲፍክያ ኣይጸዋዕክያ እንዲኺ?" በልዋ ኣቶ ቐላቲ ነታ ንበይና ዝተመልሰት ሃይከል። "ጸውዐያ እባ፣ ግን ደሓን ንስኻትኩም ተደረሩ፣ ኣነ ክጸንሕ ኢላትኒ። ደሓር ከኣ ብኻ ጉዲ ኾይና ኣዒንታ ቀይሑን ሓቢጡን ኣሎ።" ምስ በለቶም፣ "እዋይ ጓለይ፣ እንታ ኾይና እንቲ?" ብምባል ክልቲኦም ወለዳ ተመራሪሖም ናብ መደቀሲ ረዘነት ጎየዩ። "ኣንቲ ረዘነት ጓለይ፣ ደሓን ዲኺ? እንታ ኾንክ ደኣ በኺኺ? ዋንታይ ሰሚዕክ ዲኺ?" ብምባል ኣቶ ቐላቲ ደጊፎም ኣተንስእዋ እሞ ወይዘሮ ኣስመረት ምስ ረኣያ፣ "ዋይ ጓለይ፣ ኣቲ ረዛነይ፣ እንታይ ረኺቡኪ?" ብምባል ንሰን እውን ገጻ ሪአን ስለ ዝሰንበዳ ሓቒፈን ብምሓዝ ሰዓምኣ። "ኣንቲ ረዛን ጓለይ፣ እንታይ ደኣ ኾንክ ከምኡ ትገብሪ? እንኪ ፓስፖርትኺ ኣሐዲሰን ኣብ ኢሚግሬሽን መውፅእ ፍቓድ ኣውቂዕና ኣምፅአልክ ኣለኹ። ባዕልኺ ኣብ ዝደለኽዮ ቦታ ኸድኪ ናይ ነፋሪት ትኬት ቁረጺ።" ብምባል ኣቶ ቐላት እውን ብስራ ዝሓዙ ክመስሉ ካብ ጅቦኦም ኣውፂኦም ፓስፖርታ ምስ ሃብዋ ክትጽበዮ ከም ዘይጸንሐት ረዘነት ኣዝያ ሰንበደት። ኣይ ሓጎስ ኣይ ጓሂ ኮይና ድማ ቀባሕባሕ ጥራይ በለት። ድሮ ተደፋኒቓ ዓይኒ ዓይኒ ኹላቶም ስድራኣ ጠመተት። ሽዑ ካብ ስድራኣ ትፍለ ዘላ ኮይኑ ስለ ዝተሰምዓ ኸኣ እናነብዐት ንኹላቶም ደጊማ ትኩር ኢላ ጠመተቶም። "ሕራይ ባባየ፣ የቐኒየለይ።" ኢላ ፓስፖርታ ምስ ተቐበለቶም ረዘነት ኣብ ትሕቲ ትርኣሳ ኣቐመጠቶ። "ንዕናይ በሊ ተደረሪ ረዛነይ፣ ንዕናይ ዛጓለይ፣ ንዕናይ ሓፈሊ" ብምባል ከተንስእዋ ምስ ፈተኑ ኸኣ፣ ኖ፣ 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 ኖ። ደኺመ ስለ ዘለኹ ክድቅስ እየ፣ ግደፉኒ። በለቶም። ዋእ፣ ከይተደረርኪ ክትድቅሲ ኣቲ ረዛን ጓለይ? ዋይ፣ እንታይ ክኾንኪ በኺኺኸ? ንገርኒ እባ ኣቲ መዓረይ። ብምባል ደጊመን ሰዓማኣ ወላዲታ ወይዘሮ ኣስመረት ኣረጋይ። ወላ ሓደ ኣይኮንኩን ማማ፣ ደሓን እየ። ቪድዮ ናይ መርዓና እየ ክርኢ ውዒለ። ምስ በለተን። ዋይ ጓለይ፣ ናይ መርዓ ቪድዮ ደኣ መዓስ መጺኡ? እንታይ ማለት እሞ ትርእይዮ ኣቲ ረዛን ጓለይ? እንታይ ክዓብሰልኪ? ዋይ፣ እንታይ ጽቡቕ ክህበኪ ኮይኑ ኣቲ ረዛነይ? ዋይ ጓለይ። በልኣ ነቲ ብብኽያት ዝሓበጠ ከበሮ ኣዒንታ እናዳህሰሳ። በቃ ደሓን ማማየ፣ ግደፍኒ ክድቅስ። ኪዱ ንስኻትኩም ተደረሩ። ምስ በለቶም ከኣ መብራህቲ ኣጥፊኦም ገዲፎማ ወጹ። ረዘነት ቀላቲ ስድራኣ ምስ ከዱ ብቐጥታ ብኽያት ተተሓሓዘቶ። ካብ ወዲ ረዛን ሓንሳብን ንሓዋሩን ተፈሊኻ ምኻድ ኣዝዩ ከቢድ ፈተና ኾና። ምኻዳ ከይነገረቶን ከይተሰናበተቶን ክኸውን ስለ ዝሓሰበት ከኣ ብብልሓት ይኸይድ ኣለኹ ከይበለት ናይ መወዳእታ ሕቑፍ ኣቢላ ብምስዓም ንኽትሰናበቶ ካልእ መገዲ ክትጥቀም ወሰነት። ረዘነት ቀላቲ ንጽባሒቱ ንግሆ ናብ ጣባ ናብ ወዲ ረዛን ከይዳ። ማትየ፣ ኣብ ሓደ ቦታ በጺሐ ክመጽእ እየ እሞ ኣብ ገዛ ጽንሓኒ፣ ኣይትውጻእ ኢኻ። ደልየካ ኣለኹ ሕራይ? ኢላቶ ትኬት ክትቆርጽ ናብቲ ኣብ ማእከላይ ከተማ ኣስመራ ዝርከብ ብኮምብሽታቶ ዝፍለጥ ዝነበረ ጎደና ዘሎ መገዲ ኣየር ኤርትራ ከደት። ንድሕሪ ጽባሕ ናይ ንግሆ ክንቆጽረኪ ንኽእል ኢና። ምስ በለታ ሓንቲ ሰራሕተኛ ናይቲ መገዲ ኣየር ከኣ ሕራይ ኢላ ኣብ ሳልስቱ ንኽትበርር ትኬት ቆሪጻ እናነበዐት ናብ ወዲ ረዛን ተመልሰት። ኣብ ድኳን እንዳ ጸሃይነሽ ቅድሚ ምብጻሓ ኸኣ ብሓደ ኣንጎሎ ጽግዕ ኢላ ንብዓታ ብምድራዝ ከም ዝበኸየት ከይትፍለጥ ምእንቲ ኣዒንታ ኣጸራርያ ተኾሓሓለት። ማትየ፣ ተሲእካ? በለቶ ሽዑ ነቲ ኣብ ካንሸሎ ኮፍ ኢሉ ጸሓይ ንግሆ ክጽሎ ዝጸንሐ ወዲ ረዛን። ኦ ተንስየ ረዛነይ፣ ኣበይ ደኣ ጸኒሕኪ ብንግኡ ደኣ? ብምባል ትኩር ኢሉ ጠመታ። ኣብ ሓደ ቦታ ዝብጻሕ ነይሩኒ ማትየ። ኣታ ማትየ? በለቶ ሽዑ ናብኡ ጽግዕ ኢላ ብጸጉሪ ርእሱ እናዳህሰሰት። ኣቤት ረዛነይ? ምስ በላ ኸኣ። ነታ ኣብ መጀመርያ ፍቕርና ብሓደ ሻሂ ዝሰተናላ ላተርያ ትዝክራ ዶ? ኣበይ እያ እሞ ነይራ? ምስ በለቶ ኸኣ ክሳዱ ኣንቃዕሪሩ ጠመታ ወዲ ረዛን። ዋእ፣ እፈልጣወ። ዋእ፣ ከመይ ገይረ ደኣ ክርስዓ? ንስኺ ኸ ረሲዕክያ ዲኺ ረዛነይ? ንምንታይ ደኣ ኢልኪ ሕጂ ትሓትኒ ዘለኺ? ዋእ፣ እሂ ዳናይ ደሓን ደኣ ዘኪርክያ? በላ። ወላ ሓደ ደሓን እየ። እንታይ ዝበሃል፣ ናብኡ ኸይድና ሻሂ ንስተ ክብለካ ኢለ እየ ማትየ። ምስ በለቶ ኸኣ ወዲ ረዛን ተጠራጠረ እሞ እንደገና ትኩር ኢሉ ብምጥማት፣ ዋእ፣ ንምንታይ ደኣ ሎሚ ድሕሪ እዚ ኩሉ ዓመታት ኣብዛ ላተርያ ሻሂ ክንሰቲ ደሊኺ ረዛነይ? በላ ወዲ ረዛን ዓይኒ ዓይና እናጠመተ። ምዝካር ደኣ ኩሉ ግዜ እየ ዝዝክራ፣ ረሲዐያ ኣይፈልጥን እየ ማትየ። ኩሉ ግዜ ግን ናብኣ ተመሊስና ሻሂ ክንሰቲ እናሓሰብኩስ፣ ኣጋጣሚ ክሳዕ ሎሚ ክንከይድ ኣይከኣልናን ማትየ። በቃ ናብኡ ከይደ ምሳኻ ሻሂ ምስታይ ደስ ኢሉኒ ኣሎ ማትየ። ምስ በለቶ ደኒኑ ክሓስብ ትም በለ ወዲ ረዛን። ተስእ በል ንዓናይ ማትየ። ጸሃይነሽ ደኣ ክሳዕ ሕጂ ተስእቲ እንድያ ለምለመይ። በለታ ረዘነት ናብቲ ካንሸሎ ትኹስትር ዝነበረት ሰራሕተኛ ጸሃይነሽ ቅርብ ኢላ። ኣይተስአትን ረዘነት ሓውተይ። እኖይ ጒሓ ዘይትትስእ? ኣራፊዳ እያ ትትስእ። ደሊኽያ ዲኺ ከተስእልኪ ረዘነት ሓውተይ? ምስ በለታ ለምለም ፍሽኽ ኢላ ኸኣ፣ ኖ፣ ኖ፣ ኣይደለኽዋን ለምለመይ። ሰላም ክብላ ኢለ እየ። ደሓን ኣይትተስእያ። በለታ ቅልጥፍ ኢላ። ኣብ መንጎ ወዲ ረዛን ሳእኑ ወድዩ ስለ ዝመጸ ኸኣ፣ ምስ ረዘነት ተተሓሒዞም ናብታ ቅድሚ 13 ዓመታት ንፈለማ ግዜ ብሓደ ሻሂ ዝሰተዩላ ላተርያ ካቴድራለ ገጾም ኣቕንዑ። ስማዕ እስከ ማትየ፣ ሽዑ እንታይ ከም ዝሰተናኸ ትዝክሮ ዶ ትኸውን? በለቶ ረዘነት ነተን ኣብ ጎደና ኮምቢስታቶ፣ ማለት ጎደና ሓርነት፣ ንየማነ ጸጋም ዝወናጨፋ ዝነበራ መካይን ከሕልፉ ኣብ ፊት እታ ላተርያ ደው ምስ በሉ። እውይ! እንታይ ከም ዝሰተናስ ኣይዝክሮን እየ ትረዛነይ። ኣነ ዝኣዘዝክዎ ግን ካፑቺኖ ምስ ፓስቲ እዩ ነይሩ፣ ምሽ ሓቀይ? ብምባል ብጎቦ ዓይኑ ጠመታ ወዲ ረዛን። ረዘነት ቀላቲ ፍሽኽ ኢላ ብጉያ ጽርግያ ሰገረት እሞ መሪሓቶ ናብ ውሽጢ እቲ ላተርያ ምስ ኣተወት ከኣ ብቐጥታ ናብታ ብቕድሚ 13 ዓመታት ንመጀመርያ ግዜ ብሓደ ኮፍ ኢሎም ሻሂ ዝሰተዩላ ኩርናዕ ኸይዳ ነቶም ኣጋጣሚ ኣብ ሓንቲ ጣውላ ኮፍ ኢሎም ዝጸንሕዋ ክልተ ወዳት፣ በዚ ዶ ኮፍ ክንብል ዞም ኣሕዋተይ? በለቶም። ሕራይ ኮፍ በሉ፣ ጸገም የለን። ምስ በልዋ ኸኣ ንሳ ኣብታ ኣብኡ ዝጸንሐታ ሰድያ ኮፍ ክትብል ከላ፣ ወዲ ረዛን ከኣ ካብታ ኣብ ጥቕኦም ዝነበረት ጣውላ ሓንቲ ሰድያ ስሒቡ ኮፍ በለ። ሰላማት፣ እንታይ ክሰምዓኩም ዞም ኣሕዋተይ? በሎም ሽዑ ሓደ ደድሕሪኦም ዝመጸ ኣሳሳይ ናይቲ ላተርያ። ረዘነት ቀላቲ ግድን እተን ቅድሚ 13 ዓመታት ዝሰተይወን ዓይነት መስተ ክትእዝዝ ስለ ዝነበራ ኸኣ፣ ንዓይ ማይ ጋዝ፣ ነዚ ሓወይ ከኣ ኮካ ኮላ ኣምጻሉ ዝሓወይ። ኣብኡ ከለኻ ኸኣ ክልተ ዘይቲ ፓስተ ተማልኣልና። በለቶ። ህዋ፣ ኣቲ ረዛነይ፣ ኮካ ደኣ ንግሆ ምድሪ እንታይ ክገብሮ? ውዑይ ነገር ዘይትእዝዝልና። ኣነ ካፑቺኖ ይሕሸኒ። ምሽ ኣይቆረስክን? በላ ወዲ ረዛን ህውኽ ኢሉ ናብቲ ኣሳሳይ እናጠመተ። ደሓን፣ ቁርስስ ኣብ ካልእ ኬድና ክንቆርስ ኢና ማቴ። እቲ ሽዑ ዝኣዘዝካዮ እየ ሕጂ ደጊመ ዝእዝዘልካ ዘለኹ ማቴ። ኪድ ደሓን ዝሓወይ። በለቶ ነቲ ደው ኢሉ ዝጥምቶም ዝነበረ ኣሳሳይ። እቶም ኣብታ ጣውላ ዝጸንሕዎም ክልተ ኣወዳት እውን ተንሲኦም ደድሕሪ እቲ ኣሳሳይ ስለ ዝኸዱ፣ ረዘነትን ወዲ ረዛንን ንበይኖም ተረፉ። ህዋ፣ ስምዒ እስከ ረዛነይ፣ ፈለማ ክንላለ ከለናስ ኣነ ኮካ ኣዚዘ ነይረ ማለት ድዩ? ቧ፣ ተገሪሙ ሓተተ ወዲ ረዛን። ረሲዕካዮ ዲኻ? እወ፣ ኮካ ኮላ ኣዚዝካ ነይርካ ማቴ። ኣነ ማይ ጋዝ ሰትየ። ወሓይዝ መሓዛይ ከኣ ካፕቹኖ እያ ሰትያ እያ፣ ዝከረኒ። ካፕቹኖ እያ ሰትያ። ምስ በለቶ ኸኣ፣ እውይ፣ ዋ፣ ኣቲ ድልዱል ፋራ እባ እያ ነይራ። እንቋዕ በል እዚኣስ ኩራራ ዓርከይ ኣይፈለጣ፣ መዋረደኒ ነይሩ። ኢሉ ሰሓቐ ወዲ ረዛን። እዋ፣ ኢህ ደኣ ኮካ ስለ ዝኣዘዝካስ ፋራ ትኸውን። ኮካ ኮላ መስተ ፋራታት ጥራይ ድዩ ማትየ? በለቶ ረዘነት ብዘረብኡ ተገሪማ። ህዋ፣ እንታይ ደኣ ደሊኺ? እዞም ኩላቶም ጥሪቶም ክሸጡ ካብ ዓዲ ዝመጹ ደፋእቲ ዓረብያ መኒዋለን እኮ ኮካ ምስ ባኒ እያ ናይ ወትሩ ምስዖም። ኮካን ባንን እኮ ምሳዕ በዓል ገረንችኤል ፋራ እዩ ረዛነይ። መን እዩ ገረንችኤል ፋራኸ? ዋ፣ ገረንችኤል ፋራ ደኣ ኣብዚ ማይ ኣባሻውል ቤላ ሮባ ዝሽቅጥ ዝነበረ ዓርኪ ኩራራ ዓርከይ እዩ ነይሩ። ዋይ፣ ኣንታ ንስኻትኩምሲ ዘይትዛረብዎ የብልኩምን። ንመግቢ ኸኣ ናይ ፋራን ናይ ኣዝማሪኖን ኣለዎ እዩ። ብምባል ረዘነት ፍሽኽ ኢላ ምስ ደነነት፣ ገረንችኤል ፋራ ንኹራራ ዓርከይ እንታይ ድዩ ኢልዎ መሲልኪ ረዛነይ? ነዚኦም ታሪኽ እኮ ይውዳእን እዩ። በለ ወዲ ረዛን። ትሰምዕኒ ዶ ኣለኺ ረዛነይ? በላ ወዲ ረዛን ነታ ደኒና ትሓስብ ዝነበረት ረዘነት ቀላቲ። እወ፣ ሰምዓካ ኣለኹ ማትየ። ቀጽል። ብምባል ደረቕ ፍሽኽታ፣ ማለት ልባዊ ዘይኮነ ፍሽኽታ ኣርኣየቶ። ገረንችኤል ፋራ እንታይ ገይሩ መሲልኪ? ናብ ኣዲስ ኣበባ ንኽኸይድ ናይ ነፋሪት ትኬት ንምቑራጽ፣ ንዓናይ እስከ ኣምሓርኛ ስለ ዘይክእልሲ፣ ሓደ ክልተ ዝምላእ ፎርም ኣሎ እሞ፣ ንስኻ ቋንቋ ኣምሓርኛ ካባይ ንላዕሊ ስለ ትፈልጥ፣ ክትሕግዘኒ ናብቲ መገዲ ኣየር ኢትዮጵያ ኣካይደኒ ኢሉ እዩ ንኹራራ ዓርከይ ሒዝዎ ኸይዱ። ረዛነይ ኣለኺ ዶ ምሳይ? በላ ወዲ ረዛን ነታ ምስታ ኣብ ርእሳ ኮይኑ ዝህውጻ ዝነበረ ናይ ምፍልላይ ስምዒት ክትቃለስ ኣስጊላ ዝነበረት ረዘነት ቀላቲ ብኢዳ ሒዙ። ወኣነ እንታይ ዝገብሮ? በቃ፣ እዚኣስ ምስ ማትየ ናይ መወዳእታ ርክብና እያ ማለት ድዩ? ድሕሪ ሕጂ ገጽ ይርእየኒ? እውይ፣ ኖ፣ ኖ፣ ማትየ ኣይትፈለየኒ። ኣይትፈለየኒ ማትየ። ኖ፣ ኖ፣ ፕሊዝ ኣይትፈለየኒ። ኢላ ብምጭናቕ ዓይኒ ዓይኑ እናጠመተት ኣብ ዓሚቕ ሓሳባት ጥሒላ ስለ ዝነበረት፣ ወዲ ረዛን ኢዳ ትንክፍ ምስ ኣበላ ከም ስንብድ ኢላ ብር በለት። እወ፣ ሰምዓካ ኣለኹ። ቀጽል ማትየ። በለቶ ሽዑ እታ ብውሽጣ ምስቲ ኣንጸላሊዋ ዝነበረ ሓያል ናይ ምፍልላይ ጸቕጢ ትቃለስ ዝነበረት ረዘነት ቀላቲ ዓይኒ ዓይኑ እናጠመተት። ልባ በቲ ኣብ ሳልስቱ ቻው ከይበለቶ ናብ ስደት ናይ ምኻድ ውጥና እናሓሰበ ብውሽጢ ይነብዕ ስለ ዝነበረ ኸኣ ንምቁጽጻሩ ብሓይሊ ትቃለስ ነበረት። ሽዑ ብለኪ እታ ሰራሕተኛ ተቐቢላ፣ "ስማዕ ዝሓወይ፣ ኦኬ ክገብረልካስ ኣቐዲምካ ኣብ ኮምፒተር ኣቲኻ ዲኻ?" ትብለላስ፣ ኮምፒተር እታ ኣቐዲሙ ዝኣተዋ ጸባብ ክፍሊ ግዲ መሲላቶ ኮይና፣ "እወ ኣትየ ነይረ፣ ግን ዓቕለይ ምስ ጸበበኒ ቀልጢፈ ወጽየ" ይብላ። ምስ በላ ወዲ ረዛን ዓው ኢሉ፣ ረዘነት እውን፣ "ኪድ ሓሳዊ" ብምባል ምስኡ ሰሓቐት። ኣጋጣሚ እቲ ዝኣዘዝዎ ኣሳሳይ መስተኦም ሒዙሎም ስለ ዝመጸ ኸኣ፣ "የቐንየልና ዝሓወይ" ኢላ ረዘነት ተቐበለቶ። "ዋ፣ ገርመኪ እኮ እዩ። እወ ኣትየ ነይረ እየ፣ ግን ዓቕለይ ምስ ጸበበንስ ቀልጢፈ ካብ ኮምፒተር ወጽየ እኮ" ኢልዋ ኣይግዳዱ ገረንችኤል ፋራ። ኣየ ኩራራ ዓርከይ፣ ንዓኻ ዘየጋጥመካ ነገር መቸም የለን። በለ ወዲ ረዛን ርእሱ ንየማነ ጸጋም እናነቕነቐ። ኦይ፣ ነጋ ኢሉኒ ኢልካስ ኣሚንካዮ ዲኻ ኣታ ማትየ? ነጋ ደኣ ባዕሉ እዩ ምሂዝዎ ዝኸውን። ሓዞ በል እዚ ፓስተ ማትየ። ልክዕ ከምቲ ሽዑ ጌርካ ዝበላዕካዮ ኣበላልዓ ጌርካ ከኣ ብልዓዮ ሕራይ። ብምባል ናብኡ ኣቕርብ ኣበለትሉ። እዋእ፣ ከመይ ገይረ ድየ በሊዐዮ ሽዑ? ዋታ ምዕቡል ፋራ ኣባ'የ ነይረ ኸኣ። ኣብ ክንዲ ኮካን ባንንሲ ኮካን ፓስተን ኣዚዘ ማለት ድዩ? ብምባል ወዲ ረዛን ክስሕቕ ከሎ፣ ረዘነት ቀላቲ ድሮ ናብ ድሕሪት ተመሊሳ ንወዲ ረዛን ክትላለዮ ከላ፣ መሓዚት መሓዛኣ ሽዑ እንታይ ከም ዝበለታ ዘኪራ፣ ኣብ ሓሳብ ጥሒላ ስለ ዝነበረት ዝበላ ኣይሰማዓቶን። ኡፍ። ማትየ፣ ንዓናይ በል። እንካ ሕሳብ ክፈሎ እሞ። ኢላ 100 ቅርሺ ሂባቶ ብሃንደበት ተንስአት ረዘነት። ነቲ ኣብ ውሽጣ ዝህውጻ ዝነበረ ናይ ምፍልላይ ግዜ ዝኽሪ ወሓዚት መሓዛኣ ተወሲኽዎ ኸኣ ከቢድ ድኻም ተሰምዓ። ደጊማ ኡፍ። ስለ ዝበለት ከኣ፣ "ረዛነይ፣ ጽቡቕ የለኽን ምሽ? ዋ፣ እንታይ ኾንኪ ዲኺ? ተጸሊእኪ ኣሎ ድዩ?" በላ ወዲ ረዛን ብኢዳ ሒዙ። ኖ፣ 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 ወላ ሓደ ኣይኮንኩን ማትየ። እናበለቶ ንብዓት ካብ ኣዒንታ ወረር ስለ ዝበለ ግን ንረዘነት ዝኽርን ፍቕርን የሳቕያ ከም ዘሎ ወዲ ረዛን ስለ ዝገመተ ርእሱ ደፍአ። እንታይ ኢሉ ከም ዘጸናንዓን ዘዘናግዓን ክሓስብ ድማ ዝም በለ። በቃ በል ንገዛ ክኸይድ፣ ንዓናይ ኣፋንወኒ ማትየ። ቀዳም ናብ ገዛ ምጻእ ኢኻ፣ ብሓደ ክንውዕል ደልየካ ኣለኹ ሓራይ። ኢላቶ ናብቲ መኪናኣ ተዓሺጋትሉ ዝነበረት ብድሕሪ ኣምባሳደር ሆቴል ዝርከብ ጎደና ኣምርሐት። ረዘነት ቀላቲ ናብ መኪናኣ ምስ ኣተወት፣ እቲ ኣብ ጎና ኮፍ ዝበለ ወዲ ረዛን ሓቒፋ ፌቕ ኢላ በኸየት። ዋ፣ ኣቲ ረዛነይ፣ ዋ እንታይ ደኣ ኾንኪ ብሃንደበት ክኸይድ ኢልኪ ትበኺ ኣለኺ? ዋ ንኺድ እባ ንቑረስ። ንምንታይ ደኣ ከይቆረስና ክኸይድ ትብሊ? ዋ ኣይደሓንን ዲኺ? በላ ወዲ ረዛን ሓቒፉ ንብዓታ እናደረዘ። ማቲ፣ በቃ ደሓን ኣይቆርስን እየ። እታ ምስ ሞትኩ ኣብ መርዓና ዝደረፍካያ ደርፊ ጥራይ ድረፈለይ ማቲ። ምስ በለቶ ብሃንደበት ከኣ ወዲ ረዛን ኣዝዩ ሰንበደ። ዋ፣ ዋ፣ መን ነጊሩኪ ከም ዝደረፍኩ ረዛነይ? ዋ፣ መን ነጊሩኪ? ድማ በላ ዓይኒ ዓይና እናጠመተ። ትማሊ ኣብቲ ቪድዮ ናይ መርዓና ርእየዮ። ምስ በለቶ ኸኣ ነቲ ዘሕለፎ ሕማቕ መዓልቲ ዘኪሩ ርእሱ ንየማነ ጸጋም እናነቕነቐ ደነነ ወዲ ረዛን። ኣቲ ረዛነይ፣ ኣብዚ ዓዲ ኮይንና ፍቕርና ንምቕጻል ዘጸግም እንተኾይኑ፣ ወላ ንምንታይ ዓዲ ዘይንቕይር? ብጃኺ ኣቲ ረዛነይ ስምዕኒ። ምስ በላ ኸኣ ረዘነ ሰንበደት። ናይ ውሽጢ ልባ ዝፈለጠ ኮይኑ እውን ተሰምዓ። ገዲፍክኒ ናብ ስደት ትኸዲ ኣለኺ ከይብላ ፈርሀት። ኖ፣ ኖ፣ ማትየ፣ ኖ፣ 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 ኖ። ኣነ ንስኻን ኣሕዋት ስለ ዝኾንና ብፍቕሪ ክንቅጽል ኣይንኽእልን ኢና። በቃ ቻው፣ ከይደ። ኪድ ውረድ። ኪድ ውረድ ማትየ። ኢላ ድፍእ ኣበለቶ እሞ ወዲ ረዛን ንኽወርድ ማዕጾ ምስ ከፈተ እንደገና ስሒባ ክትስዕሞ ጀመረት። ሓንሳብን ንሓዋሩን ትፍለዮ ስለ ዝነበረት ከኣ ኣመና ተጨነቐት። ወዲ ረዛን ግን እቲ ብሃንደበት ኣመና ዘጨነቓ ዝነበረ ነገራት ናፍቖት ኢሉ ስለ ዝሓሰበ፣ ኣቲ ረዛነይ፣ ምሳኺ ዶ ምሕዳረይ ናብ ገዛኹም ክኸይድ? በላ። ኖ፣ ኖ፣ ማትየ፣ ኪድ በቃ፣ ቀዳም የራኽበና። ብምባል ሞተር መኪናኣ ምስ ተንስአት፣ ወዲ ረዛን ካብ መኪናኣ ወረደ። መስኮት ናይ ማዕጾኣ ከፊታ ኸኣ፣ ማትየ፣ ንዓ በዚ። በለቶ እሞ በቲ ዝነበረቶ ጸጋማይ ማዕጾ ሓሊፉ ጽግዕ ምስ በላ ኸኣ፣ ስዓመኒ ማትየ። በለቶ ነተን ንሓዋሩ ትፍለየን ዝነበረት ወለላ ከናፍሩ ናይ መወዳእታ ክትመጽየን ስለ ዝደለየት፣ ሓንሳብ ምስ ነኸሰተን ከኣ ምግዳፍ ኣበየተን። ኣቲ ረዛነ፣ እንታይ ኢኺ ኾንኪ? ዋ፣ ግደፍኒ እንዶ በጃኺ፣ ምሳኺ ናብ ገዛኹም ክኸይድ ወላ። በጃኺ። ምስ በላ ኸኣ ብቕጽበት በንዚን ረጊጻ ገዲፋቶ ተወንጨፈት። ወዲ ረዛን ቁሩብ ፍንትት ኢሉ ከይተፈለጦ ኣብታ ቀደም ቅድሚ 13 ዓመታት መኪናኣ ንኽሓጽበላ መፍትሕ ሂባ ዝገደፈቶ ቦታ ደው ኢሉ ኣማዕደዋ። ኣንጎሎ ተጠውያ ምስ ተኸወለቶ ኸኣ ንድሕሪት ገጹ ምልስ በለ እሞ ነታ ብቖልዕኡ መኪና እናሓጸበ ከሎ ወትሩ ጸጉሪ ርእሳ እናተመሸጠት ንሓንሳብ ድማ ኣስፋራ ኣዝማልቶ እናለኸየት ተዕልሎ ዝነበረት በዓልቲ ድኳን ኣብ ኣፍ ደገ ድኳና ደው ኢላ ምስ ረኣያ ናብኣ ቅርብ ኢሉ፣ "ሰላም ማማ ኑራ" በላ። በቲ ዘርኣየቶ ዓቢ ለውጢ ተገሪሙ ዓይኒ ዓይና እናጠመተ፣ "ሰላም ዘወደይ፣ እንታይ ክሰምዓካ?" ምስ በለቶ ኸኣ፣ "ማማ ኑራ፣ ረሲዕኽኒ ዲኺ?" በላ። "እወ፣ ገጌካ ኣለኹ፣ ይፈለጥኩኻን ዘወደይ። መን ዲኻ?" በለቶ ወይዘሮ ኑራ ዓይኒ ዓይኑ እናጠመተት። "ኣነ ማቴዎስ እየ።" "ማቴዎስ፣ ማቴዎስ፣ ማቴዎስ። መን ማቴዎስ ኣታ?" "ማቴዎስ፣ እቲ ኣብዚ ኣፍ ደገ ድኳንኩም መካይን ዝሓጽብ ዝነበርኩ ወድኺ ገጊኽኒ ማለት ድዩ?" "እዋይ፣ እዋይ፣ ኣታ ንስኻ ማቴዎስ ወደይ ኢኻ ብሓቂ? ብህይወት ኣለኻ ዲኻ?" ብምባል ካብ ጽፍሪ እግሩ ክሳብ ጸጉሪ ርእሱ ትኩር ኢላ ጠመተቶ ወይዘሮ ኑራ ብስንባደ።